ሰላማት። ኣብ ናይ ሎሚ መደብና ካብ ንሪኦም እግሩ ሓስዮም ካሊእ ስኢኑ ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦም ማለት እዩ። ምስ ኣዕሩኽቱ ክዘናጋዕ ምስ ደለየ ከዓ ብሰበይቲ ገይሮም ከዓ መርዚ ስትዮሞ ማለት እዩ። ኣቦኻ ንዓኻሲ ነደይ ልዕሊ ኣዴኻ ዝርኢ ተዝብል ትርድእኻ ከም ቶማስ እንታይ ይስምዓካ? ትርድእኻ ነዴኻስ ነደይ ኣነ ልዕሊ ኣዴኻ ዝሪኣ እንተዝብለካሲ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። እንታይ ትብል ኣይኮነን፣ ከመይ ትብል፣ መዓስ ትብል እዩ። እዞም ብስምዒት ዘይበሰሉ ግን ቁም ነገሮም ውሑድ እዩ። ስምዒት ሰብ ኣይርድኡን እዮም። ምስ ሰብ ከለኻስ በይንኻ ምዃን እኮ ሕማቕ እዩ። ምስ ሰብ ከለኻ በይንኻ ምዃን ዝኸፍአ እዩ። ብስምዒት ተደይ ተራኺቡ ሰብ ጽብቕቲ እያ፣ ጽቡቕ እዩ፣ ሃብታም እዩ፣ ኩሉ ኣለዎ፣ ግን ሕጉስ ኣይኮንኩን ዝብል ሰብ ኣይሰማዕናን። እንታይ ድዩ እቲ ጠንቂ? ኣይበሰለን፣ ኣይበሰለትን። ብስምዒት ዘይበሰለ ሰብ ትዕቢት ኣለዎ፣ ኣንነት ኣለዎ። ምኽንያቱ ቆልዓ እዩ። ኣነ ንገዛእ ርእሰይ ሕጂ ንጦሮታ ቀሪበ ኣለኹ። ወዲ 35 ዕድመይ ኣከባቢ 38 ሽዑ እየ ለቢመ። ሕጂ ክሪኦ ከለኹ ፍልጠት ነይርኒ ኸውን፣ ሰውነተይ እውን ዓብዪ ነይሩ ኸውን። ብስምዒት ምብሳል ግን ካብ ፍልጠት ፍልይ እዩ ዝብል። እሞ መብዛሕትኡ ሰብ እንተ ደኣ ርኢና ብስምዒት ኣይበሰለን፣ ንሕዘነሉ። ክንዲ ከነረድኦ ንጽዕር፣ ነቲ ዘይርዳእ ንረድኣዮ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ዋይ፣ ቀሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ሓኒና። ሓኒና። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩም ደኣ። ባበሉ። በዚኣ እንዳሓለፍኩ እየ። ደሓን ዞም ደቀ። ንበሩ ባቐሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምላ ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡረሽ። ሃይረኢና እንዶ። ሃይረኢና እንዶ። ሃይረኢና ባቐሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ዝሕር ከዓ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ፣ መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ ርብቃ ትመስክር። ልክፍ ኣየብላን ኣባ ቀሺ። እወ። ልክፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። እወ። ግና ኩሉ ብመጠን ብዕቅን ይኸውን ዘሎ ዝወደይ። ሕራይ ኣባ ቀሺ። ሕራይ ወዲ ዞም ደቀይ። ሕራይ እሺ። ኮነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ደሓን ዋዕሉ። ብሩኽ መዓልቲ ዋዕሉ። ደሓን ዋዕሉ። ኣባ ቀሺ፣ ኣይትጥፍኦ ከዓ ምጽናስ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸይ! ባቐሸይ! ደሓን ዶ? ባቐሸይ! ባቐሸይ! ርብቃየ! ናይ ማሕበር ከፊልየን ክምለስ እየ። ክፍል ኣቢለ ናይ ማሕበር ክምለስ እየ። ባቐሸይ! ሕራይ። ኪዱ ደኣ። ባቐሸይ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም ዝሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎሚ እንታይ ዘይስሕብ? ሱቕ ኢልና ኸዓ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። እሞ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ። ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምሪ እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ በሉ፣ ደሓን የሳልጠኩም እዞም ደቂ። የሳልጠኩም። ሕራይ፣ ሕራይ ኣባ ቀሺ፣ ሕራይ፣ ሕራይ ብሩኽ መዓልቲ። ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸኺ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትመስለካ? እዚ ወዲ ሸኽሲ ከመይ ገይሩ ንሓንቲ ልጅ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ከም ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ ይዛ ሒላ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ባዕደይ ኣነ ተኸይፈ እንድየ ወዲ ሸኽ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ገለ ኣለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ። ኬኒና ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ፣ እዚኣ እስርቲ እንድያ ተረዲኣ ኣለኻ? እንታይ ብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ፣ ኣልኸየማ፣ ኣልጥማጢም ይብሉ። ተረዲኣ ኣለኻ? እወ። ደይሕመ ይወለድ። ኣሱስ ደኣ ኢጣልያውያን እንታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሹቕ። ድሕር ደሪምካ ደኣ ኣይትሕመን ኢኻ እኮ። ተረዲእካ እንተኒ መዓርግ? ተረዲእካ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወርወሪሮ ዘሎ ዝኸተል። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸርፊ፣ ትፍትፍ ንጸጋም፣ ትፍትፍ ንጸርፊ፣ ትፍትፍ ንጸጋም፣ ትፍትፍ ንጸርፊ። ጠፊኦም ኣለዉ። ኣነ ዝቕጥቅጦ ሰብኣይ የደሊ። ዋ! ደብሎ። ቀጥቀጥ ደብሎ ሰብኣይ የደሊ። ኣነ ድቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ ዋ! የደሊ። ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተኢለ እዛ 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ብለይቱ? ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ተቐይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ ጀብ ጀብ ድብል ማሕዘል ቆርበት ማሕዘል ዘለዎ ዛዕጎል ዘለዎ ቆርበት ማሕዘል ገይረ ተሓዝለኒ እግረይ ጠልጠል እንዳበለ ሓዚልኒ ዝውዕል። ዋ! ከምኡ የደሊ። ከምኡ የደሊ። ከቢዱ፣ ከቢዱ ድሒን ከምዚ ደኣ ኣበይ ክርከብ? ዋ፣ ከምዚ ኣይርከብን። ዋ፣ ኣታ ተሕርቕዎ ኢኹም ዘለኹም፣ ተቖጥዕወን ኣለኹም ደቂ ኣንስትዮ። ተቖጥዕወን ኣለኹም። ስለዚ ሓርቃ እየን ከምዚ ዝእዝዛ ዘለዋ። ዋ፣ ኣድሒን ሓፍተይ መልስሉ፣ መልስሉ፣ በዚሑ ኣሎ፣ መልስሉ፣ እዛ ሓፍተይ ኣድሒን። ወ፣ መልስሉ፣ በዚሑ፣ በዚሑ፣ በዚሑ። ዎ፣ ኣባይ እዝጊ፣ ከምታ ዝፈጠርካና ደኣ ጽቡቕ ኣለና። ዋ፣ ንዕአን እንኳ ሓይሊ ሃብካ። ኣይምገደፋልናን። ዋ! ኣይሳእለና ጋዜጠኛ ነሽነሽ ካብ ሃገረ ጀርመን ይቐነሉ። ብገዛእ ርእሱ ደው ክብል ዘይከኣለ ሰብ ኣብ ኣውራጃ ይሕባእ፣ ብሽም ህዝቢ ይሽቅጥ፣ ሰራየ ዓደይ ሓማሴን ዓደይ ይብል። ኖ፣ ኣነ ሜሮን ተኽለ ሰንበት ይበሃል። እዝን እዝን ኢልካ ክትዛረብ ዘይትኽእል ተኾንካ ኣብ ኣውራጃ ኢኻ ትሕባእ። ኣውራጃ መሕብኢ ናይ ዝሓመቑ ሰባት እዩ። ሰባት ኩሉ ግዜ ኣብ ጸቢብ መንገዲ ምሕባእ እዮም ዝፈትዉ። ናይ ብሓቂ ንህዝቢ ከበሳ ነዚ ሰለስተ ኣውራጃ ዝሓሊ ሰብ ተሎ ግን፣ ንኣብነት እዚ ሰለስተ ኣውራጃ በቲ ሓፈሻዊ መግለጺ ብምንታይ ክትፈልዮ ትኽእል? ሓደ ወዲ ሰንዓፈን፣ ሓደ ወዲ ደቀ ባሕርን፣ ሓደ ወዲ መንደፈራን እንታይ ይፈልዮም? ብጀካ ኣተሓሳስቦም። በየናይ ዓጽሚ፣ በየናይ ዓሌት ትፈልዮም? ዓጽሚ እንድሕር ክትፍትሽ ደሊኻ፣ ናብ ኣዳምን ሄዋንን ክትከይድ ኣለካ። ተዘይኮይኑ ግን ዓጽመይን ዓጽሚ ሓደ ኣብ ሰገነይቲ ተወሊዱ ዝዓበየን በየናይ DNA ኢኻ ነቲ ወዲ ሰገነይቲ ወዲ ኣውራጃይ ትብሎ ዘለኻ፣ ነቲ ወዲ መንደፈራ ድማ ዘይወዲ ኣውራጃ ኢልካ ትንጽሎ ዘለኻ? ሓደ ሰብ ካብቲ ኢቮሉሽን እንድሕር ገለ ሰብ ፍልቀቱ ደው ደበለ ሰብ ኣሎ። ከመይ ጌራ ሓንቲ ጓል ሓደ ወዲ መጺኦም ዓዲ ሙሉ ይጸርፉ? ከመይ ጌርካ ብድፍረት ህዝቢ ሰራየ ትጸርፍ? ብድፍረት ህዝቢ ሓማሴን ትጸርፍ? ብድፍረት ህዝቢ ኣኮሎግዛይ ትጸርፍ? ኣይትጸርፍን ኢኻ ኖርማሊ ሓደ ጥዑይ ሰብ ተኾንካ። ግን ሎሚ እቲ ዝጻረፍ፣ እቲ ዝንዕቕ፣ እቲ ዘዋርድ ንሱ ርእሲ ኩሎም ኮይኑ። ኩሉ ኣብ ኤሮጳ እንዳነበረ ነብሱ ኢዳ ኣብ ቀዳማይ ዓለም ዘሎ እምበር ኣተሓሳስብኡ 100 ዓመት ንድሕሪት እዩ ዘሎ። ጽባሕ ንግሆ ኣብዚ ህዝቢ እዚ፣ ነዚ ህዝቢ እዚ ጽባሕ ንግሆ ድሕሪ እዚ ዘሎ ስርዓት ከይቀስን ሰላም ገይሩ ዓዱ ከይሃንጽ፣ እዚ መንእሰይ እዚ ንሓድሕዱ ከይቀስን ናይ ኣውራጃ ዝመስል ግጭት እንዳፈጠርካ ሰራየ ሓማሴን ዝብሉ ጸብደላት ኣጉባዝ ተፈጢሮም። ጎበዝ ከመይ ገይሩ ኣውራጃ ይብል? ጎበዝ ኣውራጃ ይብል? ኣብ መበል 21 ክፍለ ዘመን ጠላዕ ጎበዝሲ ኣውራጃ ኢሉ ንኻልኦት ኣውራጃ ይጸርፍ። ቁናኖ ኣደይን ቁናኖ ኣዲኡንሲ ያኢ ኣደይን ኣዲኡን ጠጠው ተቢልካየን ብምንታይ ክፈልየን ይኽእል ነዲኡን ነደይን? ሰብ በተሓሳስብኡ ንዓለም ብዘለዎ ኣጠማምታ ደኣ እምበር ብዓዱ ኣይኮነን ዝምዘን። ግን ጽሉል ዝስምዓሉ፣ ጽሉል ቁም ነገር ዝሕሰበሉ ዘመን ኣርኪብና። ሎሚ ጭንቀት ዘለዎም ሰባት ካብ ገዝኦም ወፂኦም ማሕበራዊ ሚድያ ከፊቶም ህዝቢ የባዕዱ፣ እቲ ህዝቢ ድማ ይስዕቦም። እዚ ድማ እንታይ ዘርእየካ? ጥፍኣት ማዕረ ክንደይ ናብ ጥፍኣት ቀረባ ከም ዘለና እዩ ዘርእየካ። ከመይ ገይሩ ሓፋሽ ብጽሉል ይምራሕ? እቲ ህዝቢ ውድቀቱ መዓስ ኢኻ ትፈልጦ? ጽሉላን ክመርሕዎ ምስ ጀመሩ። ዕዉር ንዕዉር ክመርሖ ኣይክእልን እዩ። እንተፈቲኖም ድማ ክልቲኦም ኣብ ጉድጓድ እዮም ዝኣትዉ። ኣብ ዓድና ግን ብፍላይ ኣብ ዲያስፖራ ዕዉር ንዕዉር እዩ ዝመርሖ። ካልእ ወላ ሓደ የለን። ሓፍተ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ትኾንካ ጸገም የለን። ባ፣ ኣተይ ተኾንክቲ። ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መሰለኒ። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ትሂዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብታ። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና። ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ። ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ። ንዓና እኳ ኢኹም ትዛረቡልና ዘለኹም። ከተኽብሩና ኣለኩም። ንሕና ተሪና ደገፍቲ ትኹን፣ ተሪና ተቃወምቲ ንኹን። መሓንም ሰብ። ከመይ ኣምሲኻ? እንታይ ደኣሉ እዚ ኩሉ ገልጠምጠም? ገልጠምጠም? እው እንታይ እዚ? ሎማዓልቲ እንታይ ምዃኑ ረሲዕካ ዲኻ? እንታይ ድዩ ሎማዓልቲ? በርዘይክ ድዩ? ኣይኮነን። ክትርስዖ እንዲ ዘይግባእካ ነይሩ። ካብ ረሳዕካዮ ግን ጸገም የለን። ዕለተ መርዓና እዩ። ኣኒቨርሰሪ ክትብሊ ኢልኪ ዲኺ? እታ እንግሊሽ ድያ ቁሩብ ከቢዳትኪ? እወ፣ ጠፊኣትኒ። ሕጂ ግን ደሓን፣ ካልእ ዘረባ ኣይንወስኽ። በስመ ኣብ ኢልና እዛ ሕምባሻና ንቑረሳ። እቲ በጃኺ ኢለኪ እስከ ካልእ ሰብ ከማን ከይሰምዓኪ። ሰብ ካልእ ካልእ ትቕርብሲ፣ እስኺ ከኣ እዛ ሕምባሻ ቁሩብ ኣልሜኖ ከማን ኬክ ቶርታ ገለ ከይከውን? እስከ እለዮ ከማን ካብ ዝቕድመይ። እንታይ ኢኻ ንስኻ? ኩሉ ግዜ ኣኺልካ ሕማቕ ጥራይ ኢኻ ክትዛረበኒ ዘለካ? ኣነ በታ ዓቕመይ ዘላትኒ ቀሪበልካ ኣለኹ። ንምንታይ ኢኻ ኩሉ ግዜ ነገረይ ትደልየኒ ዘለኻ? እንታይ እየ ገይረካ? እንታይ በዲለካ? ዎ፣ ኣቲ ሰብ መሓርኒ። ሕጂ ኸ ሕማምኪ ድዩ ክጅምረኪ ደልዩ? ሕማም ኣይትበለኒ። ሕማም የብለይን ሕራይ። እታ ዘላትኒ ኢደይ ቆሪጸ ቀሪበልካ ኣለኹ። በስመ ኣብ ኢልካ ከኣ ትቆርሳ። ኣንቲ በስመ ኣብ በሊ፣ ሕጂ ምሸት ምድሪ ኣይተዛርብኒ። ክድቅስ እየ ክዓርፍ መጽየ ኣለኹ። ስቕ በሊ። እዋእ፣ ማዕረ ክንዲኡ ኢኻ ኒዕካኒ? ኣነ ፍጭም ኢለ ብሓንሳብ ክንቆርሶ ኢለ ክጽበየካ ኣምስየስ ገዲፍካኒ ክትድቅስ? ኣቲ ደፋጥ! ደፋጥ እየ ደፋጥ! ስነ ስርዓት ግበሪ፣ ኣፍ ኣፈይ ኣይትመልስለይ፣ ኣውዲቐ ከይረግጸኪ። ትረግጸኒ? ቀደም ዲኻ ረጊጽካኒ? ንዓይ እኮ ቀደም ኢኻ ቀቲልካኒ። ኣታ ረሲዕካዮ ዲኻ? ፈፈው ኢልካ እኮ ኢኻ ብርከይ ትልምነኒ ኔርካ። ካብ ክንደይ ደለይተይ እኮ ኢኻ ኣትሪፍካኒ። ንስኻ ግን ሓሳዊ ለማኒ በላዕ ክልተ ስጋ ኢኻ። ኣቲ ንዓይ ከምኡ ኢልኪ ትመልስለይ? ንዓይ ኣፍ ኣፈይ ከምኡ ጌርኪ ትመልስለይ? ከይቀትለኪ፣ ቀቲለ ኣብዛ ደለኽያ ቀብረኪ። ሕራይ? ካልእ ኣይኣኽለኒ ንዓይ። ዓቢ ነገር ዝቐረበት መስላ ገለ ገለ ክትብለኒ ንዓይ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ መሓረ። ወዲእኻ። ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያ ትልካ ኣይትኣብያ። ኢልዋ ዓንተ ወይ ኣብ ሸውዓተ ጉደ ብዝማሞቐ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ኣይትኣብና። ንኽገርመካ ኸ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል። ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ። ወይ ናይ 0 ሰዓት ያማኒ ኣበየና ወዲ ድዩ መዓረ ሓብረኒ ወዲ ድዩ መዓረ ክኸዳ ወላ እያ ንእስነት ኪያሮ ደን ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለ ገለ ብዙሓት ዝብላ ገዛ ገለ ገለ መፀ ኣብዚኣ ከኣለካ ጓላ ኮይነ የሬካ ቁራፅ ገለ ገለ ሕጂ ኣላ ሓንቲ ሕጂ ናትካ ትደግሞ ኣብዚ ወይነ ፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከጸብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከላ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ከ የለን ምሳኻ ገለ ክዕላስ ጓል ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት እቲ ድልየት ግን ኣቦቱ እዩ ብኣካ ረኺብካ ናይ 0 ሰዓት እንካን ሃባን ብኣካል ክትረኽበካ ከላ ጣጢት ንዓኻ ጓል ጅብ ዝትርእየካ ኣብዚ ፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየር ከማን ኣይትኽእሎን እያ። ወይኔ ፈጣሪ ገለ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ጸዊዓትካ ንዓኻሲ ወይኔ ፈጣሪ ክብሎ ከሎ ጣጣማ ዓንደሲ ማራ እንድዒ ክንጅሓኒ ገለ ደስ ክብለኒ ገለ ገለ ክብለካ ኣላ ዝቆርዳ ሰብ እዚኣ ኣትያ ኣላ ወደደይ ማዕረግ ልቢ ኣትያ ኣላ ኣነ ግን ኣይረኸብኳን ኣለኹ። ብኣካል ንዓይ ክትነግረኒ ከላስ ንዓኻ ተሓምየካ ኣላ። ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲእካ ዶ 75 ስምዒት ተሰኪማ ትኸይድ። ንዓኻ ተትረኽበካ ግን ማኡምና ሰሜን ኣምሃረመ ነይሩ። ኩነታት ኣይረኸፋ እዩ። ብኣካል ረኺባትካ ንዓኻ ራእዮ። ኣብ ኣፍሪቃ ኮይኖም ይግረማ እዮም። ኣብ ማስ ሚድያ እንግላንድ ወፂኻ ገለ ሕቶ ገለ መለ ድለካኒ ከምዚ እንተሎ ወዲ ስኒ ጓል ሓተት ገለ በሃል ምሾ ኣነ ዝኸድ ገለ መለ ኣብ ወላ ጥራሕ ሰተ ብራሾ ገለ መለ ተሓቢልካ ወዲኻ ኣለኻ ከላም ገለ መለ ኣይትኸስር ኣይትብል። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው በል እዚኦም ስትፍንስ ከምኡ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ ቁሩብ ተኣከቡልና። ስማዕ እታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ ብእግዚኣብሔር ተፈጥረ ብሰብ ኣይጠፍእን እዩ። ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ። ስጋ ግና እንድዩ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። ዝቐደመ ሰንበትሲ ምስ ሓደ ሰብ እደዋወለልኩም። ሕጂ ኣብ ዝኾነ መዘናግዒ ስለ ዝነበረስ መኪና ደኣ መን ኣብጺሒካ ገለ ብሎስ፣ ቁሩብ ሰትየ ነይረ፣ ግን ብዙሕ ደሸግርሲ ገለ ኣይኮነን። ዋ፣ ተሓዙኻ ኸ፣ ተረኸቡኻ ኸ። ዕድል ተዘይጌርካስ ከምዚ ክትገብር ማለት እኮ እዩ፣ ከምዚ ክቐጽዑኻ ማለት እኮ እዩ፣ ከምዚ እኮ እዩ ክትሕደግ ማለት እኮ እዩ፣ ገለ ኢለ። ሕጂ ኣነ ኸኣ ብጣዕሚ እንደ ዓዋን ሓደ ሓደ ግዜ ንእሽተይ ስራሕ ስለ ዝነበረት እንትበጽሕ ጥራይሲ፣ ኣብቲ ፓርኪንግ ትገብረሉ ቦታ ከዓ ዝኾነ ዘየለ፣ ርሑቕ ቦታ ከዓ ክኸይድ ዘይክእል። እቲ ግዜ ከዓ ኣኺልኒ። ሕጂ ሓንቲ ሰበይቲ ቅድመይ ፓርኪንግ ጌራ ነይራስ ከም ዘይፍቀድ እፈልጥ እየ። ኣብዚ ቦታ ፍቀድ ድዩ ጠጠው ኢላ ኣላ ገለ ኢለ ክመጽእ ከለኹ ንሳ ከዓ ኣትያ ከይዳ ማለት እዩ። ጽቡቕ ንእሽቶ እየ በቃ ብጽሕ ኢለ እንደ ክምለስ እንታይ ጸገም ኣላታ ኢለ ኣይኮነለይን እዩ። ጠቕላላ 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 ኢለ ኣይኮነለይ ከምዚኢታት። ኣብኣ ጠጠው ኣቢለያ እዛ መኪናይ እንዳጎየኹ ከይደ። ክንደይ እሞ ክኸውን እዩ? 5 ደቂቕ ዶ ኸውን? 5 ደቂቕ ከማን ኣይከውንን እዩ። ምልስ እብል ኣለኹ። ፍሪዝ ጸጉራ ጓል ሰበይቲ ማለት እዩ። ቅድሚ ሕጂ ከዓ ረኺባትኒ ትፈልጥ እያ። እዚ ናይ እንታይ ይበሃል? እዚ መቕጻዕቲ ዝዕድሉ ምሽ ኣለዉ። መጽያስ ምጽእ ክትብልን ኣነ ክመጽን ሓንቲ ነቲ ናይ ታርጋ ክትጽሕፍ ጸኒሓ። እውይ ይቕሬታ፣ ሕጂ ኣብዚኣ እየ በቃ ንእሽቶ እየ። ንምንታይ ይቕሬታ ትሓቲ ኣለኺ? ከምዚ ትፍንፍኖ ነገር ምሽ ኣለና። ንምንታይ ይቕሬታ ትሓቲ ኣለኺ? ንምንታይ ይቕሬታ ትብልኒ ኣለኺ? ከም ዘይፍቀድ ትፈልጥ? እዎ ከም ዘይፍቀድ እፈልጥ እየ፣ ግን ንእሽቶ እየ ከምዚ ኢለ ኣረኣያ ክትገብረለይ ኢለ። ሕጂ ሲ ንዓይ ዲኹምኩም ዓዋን ክትብሉንስ ንዓኣ እንተ ኮይና ኣረኣያ ድዩ ትገብረልኪ ነይራ? ኣንቲ ክንደይ ክትሓስምያ ኢኹም ክትብሉ ኢልኩም ክትጽሕፉለይ ደለኩም እምበር ንዓይ ደይተስተውዕሉ እሞ ከምዚ ገለ መለ ከይትብሉኒ። ከምኡ ክትብሉኒ ደልኒ ሓሪቀ እየ ዘለኹ። መቸም እንድሕር ደኣ ዝኾነ ካብ ግዜኻ እቲ ልዕሊ ሰዓት ዲኻ ገለ ፓርኪንግ ተጌርካ ምሽ ካብ ዝግበአካ ንላዕሊ ተጌርካ ሲ መቕጻዕቲ መጸካ 20 ዩሮ ድዩ 30 ገለ። እዚ ግን ስእሊ ስኢላ ቅድሚ ሕጂ 65 ዩሮ መቕጻዕቲ መጺኒ ነይሩ። ሕጂ ኸኣ በቃ ሰኣ ኢላታ ገለ መለ ክመጸኒ እዩ ማለት እዩ። ንእሽተይ ነገር ሲ ኣየሕርቐካ እንዶ ሕጂ ሓሪቐ እንዲ ኣለኹ ግን ገድፈኒ እዩ። ቆሪሱ ዝመጸካ ተምሃራይን ቆልዓን ካይቆረሰካ ከይቆረሰ ዝመጸን ተምሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተምሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ ትክክል፣ ጽቡቅ ኣለኻ ወደይ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ ኣጆኻ ዝወደይ ኣጆኻ ዳሕራይ ክንራኸብ ኢና። ኣቦኡ ንሱ ኸዓ ኣብ ቤት ትምህርቲ ክመጽእ ከሎ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትክክል። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። ማለት ሕቶ ክንኣቱ ከለና ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበደሎ። ኣነ ሕጂ ክኸይድ እየ ኤርትራ። መዓልቲ ከምዚ ኢለ እየ ክውስን ጽቡቕ ስለ ዘይኮነ እምበር፣ መጻኹ ኩሉ እቲ ዝሓለፍናዮ ከዓኒ እዚኣ ንጠራ ኣነስ ኣይክእልን እየ ከምዚታት ብጃኻ ኢለካ። ግን ኩሉ እቲ ዝሓለፍናዮ ሲ ካልኣይ ግዜ ክንደግሞ ኢና፣ 100% ሹር። ሕጂ እቲ ባህሊ ዝበሃል ነገር ንዓይ ጠፊኡኒ እዩ። ኣባይ ጥራይ ዘይኮነሲ ኣብ ከባቢ እዩ፣ ዋላ መሓዙተይ ኣዋልድ ኣወዳት፣ ዋላ ኤርትራውያን ስለ ዝኾኑን ዝኾናን ጥራይ ትዕዘቦ ነገራት ኣሎ። ሕጂ ብዙሕ ደስ ዘይብለካ ነገር ኣሎ። ሕጂ ካብ ዓውድኻ ምውፃእ ባህልኻ ምርሳዕ ኮይኑ እዩ ዝስማዓኒ። ሕጂ እዚ ዘሎ ኩሉ ገለ ብጣዕሚ ሕማቕ ዝኾነ ነገራት ስለ ዝርኢ ሓንሳብ ሓንሳብ እዚኢታት ነገር ዝኸሰርና ኮይኑ ይስምዓኒ። ኣይ ሆፕ ኣብ ድሓፀረ ግዜ ከዓ እግዚኣብሔር ኣምላኽ ይወድኣልና፣ ስደትና የሕፅረና፣ ቀልጢፍና ኣብ ዓድናን ምስቶም ንፈትዎም ስድራናን ደቂ ዓድናን ህይወትና ሙሉእ ምስኦም ክሓልፍ ደስ ዝብለኒ። መፃና ከምቲ ዓንተወይ ዝበልና ካብ ዓደይ ምውፃኢ ግን ባህሊ ስኢነ እዮ፣ ባህሊስ ጠፊኡኒ። በቃ ዝወደ። ጆይ። በቃ። በቃ ዝወደይ፣ ኣብ ካልእ ሕቶ ተውዛ በለ። ኣብ ነገር እምባ ኩሉ ክትፈልጦ ጽቡቕ እዩ። ግን እንታይ እየ ክብለኩም ደልየ? ካብ ምሒር መሃረምቲ እግሩ ሓሲኹ ምኻድ እዩ ነይሩ። ወይ ኣቦይ እንታይ ተማሂርካ ተትብልኒ፣ ዋ ኣቦይ እቶም ምስኡ ዝዓበይ ተዝነግርኹም ካልእ ምበልኩም። ሓደ ኣቦይ ካብ ብመሰረቱ ብጉልበቱ ዝኣምን ሓያል፣ ከምዞም ኣብ ጂምናዝየም ዝውዕሉ ዘለዉ ከምኦም ዓይነት ሰብኣይ ነይሩ። ብኣፍልጦ ድማ ኣዝዩ በሊሕ እዩ ማለት እዩ። ምናልባት ክንዛረቦ ደስ ዘይብለና እቶም ኣሕዋትና ዘይሰምዕዎ ኣብታ ገዛና ክልተ ሰብ ንፈልጣ ምስጢር ስለ ዘላ ተዘይኮይኑ እምበር፣ ካብ ንእሽተይ ትሒዙ ኣገዳሲ ብዙ ኣሎ፣ ብዙሕ ዘይፈልጦ ምስጢር ኣሎ ማለት እዩ። ግን ብሓፈሻ፣ ካብ ዲያቆናት ሒዙ ክመሃር እንከሎ ወዲ 8 9 ዓመት ዲቁና ከም ዝተቐበለ እዩ ዝነግረካ፣ በሊሕ ከም ዝነበረ። ካብኡ ሓሊፉ ግን እቲ ውትድርና ናይ ብፍላይ ህዝባዊ ግንባርን ተጋድሎ ሓርነትን ዝነበረ ፍልልይ ክህነቱ ገዲፉ ሃገር ይሕሸኒ ኢሉ ካብቶም ዝኸዱ ኣቦ እዩ። ኣብኡ ምስ ከደ እውን ምስ ፈዳይን ኮይኑ ብውሽጢ ውሽጢ ዝሰርሕ ነይሩ። በዚ ኩሉ ብበዓል ሰንዓፈ፣ ብበዓል ደቀምሓረ፣ ስጋብ በዓል ኳዕቲት ዘለዉ ማለት እዩ። ድሕሪ በዓል ኣቦይ ንምንታይ ደኣ ከምዚ ጌርኩም ኣግማል ሸይጥኩም ክበሃሉ ከለዉ፣ ዋ፣ ንሕና ተኣዚዝና ኢና ብላዕሊ። መን ኣዚዝኩም ተባሃለ ወይ ኣቶ ብርሃን ፈጺመ ይፈልጦምን ኢሉ። ረእዮ ማለት እዩ። ናይ ህግደፍ ሓላፊ ንዘለኣለም ከምኡ ኢሉ እዩ ዝነብር። ዋ፣ ንዓይ ኣይትፈልጠንን ኢልዎ። እወ። ዋ፣ እንታይ ይፈልጦ ደኣ፣ እዚ ኩሉ ስርናይ ደኣ ካበይ ምጽአዮ ደኣ፣ እዚ ኩሉ ፊኖ ሰሪቕካዮ፣ ብሓይልኻ ብጉልበትካ ወሲድካዮ። ረእዮ፣ እቲ ብጉልበት ሓያል ምንባር ማለት እዩ። ድሕሪኡ ኣሲሮም ዓዲ ቀይሕ ከይዱ ማለት እዩ። ዓዲ ቀይሕ ምስ ከደ እመን እዩ ዝብል ማለት እዩ። ንሱ እውን ስጋብ ዓዲ ቀይሕ ዝነበሩ ሓለዋ ቀጽልን ናይ ክስታይን ስለ ዝነበረ እቲ ስልጣን ኣብ ኢዱ እዩ ማለት እዩ። ሎሚ ይኣምን ጽባሕ ኣይኣምን ኢሉ። ሕጂ እቲ ሽጉጥ እቲ ካልእ ሂብዎ ዝነበረ ኣቦይ ኣይሂበካን እዩ። ዋላ እምቢ እንተኢልዎም ዋላ በጣጢስዎም ክኸይድ ምዃኑ ንድሕሪት ስለ ዘይብል ስለ ዘይፈልጦ እቲ ሽጉጥ ኣይሃቦን። ኣይሃቦምን ማለት እዩ። እቲ ብረት፣ እቲ ክላሽን፣ እቲ ሽጉጥ ገለ ኣይሃቦምን። መጺኡ ቀቢርዎ ከይዱ። ኣምጻዮ ኣየምጽኦን። ሕጂ እቲ ኣቶ ብርሃን እታ ሽጉጥ ቁጽሪ ኣለዎ። ከም ዝሃቦ ስለ ዝፈልጥ ነዛ እንተዘየምጺእኻያ ኢልዎም ኣብ ዓዲ ቀይሕ ይህረም ማለት እዩ። 8 ወርሒ ሙሉእ። ሕጂ እቲ ኣብ ዓዲ ቀይሕ ዝነበረ ደሃን ንሱ ዋላ እቶም ዝሃርሙ ዝነበሩ ተዘይተዛረብና ጽቡቕ እዩ። ግን ክንደይ ቁስሊ ተሰኪምና ከም ንኸይድ ተፈሊጥኩሞስ ጽቡቕ እዩ ንዓኹም ዋላ። ድሕሪኡ ነቦይ ምስ ሃረምዎ እቲ ኣብኡ ዝነበረ ጽጋበኛ ወዲ ስለ ዝኾነ ነዚ እንታይ ብጉልበት ባዕለይ ዘይሃርሞ ኢሉ ገዛ ዓጽዩ ክሃርሞ ምስ ደለየ ኣቦይ ከኣ ስናኑ ሰይርዎ ማለት እዩ። ኣብቲ እስር ቤት። ካብኡ ንደሓር ኣብ ስሚንቶ ጥራሕ ነብሱ እንዳደቀሱ ምዝራቡ ከማን ኣጸጊምና እኮ። ንብዓትና ወዲእና ገዲፍናዮ ዝነበርና፣ ምሳኹም ንስሕቕ ንጻወት ዝነበርና፣ ንዑ ክንዝክሮ ከለና ኩሉ ነብስና እዩ ዝቃጸል። ኣጋጣሚ ገዳሲ ምህላው ድማ ደስ ኣይብለንን ማለት እዩ። ኣይፈልጦን። ብኡ እንዳሃረሙ እንዳሃረሙ ሽዑ፣ ይኣክል ገርበን ወዲ፣ በቃ፣ በቃ፣ ዝወዲ። ኣጆኻ ኤፍሬም ሓወይ። በቃ። በቃ ዝወዲ፣ ኣብ ካልእ ሕቶ ተውዛ በለ። በቃ፣ ይኣኽለካ። ይኣክል በቃ፣ ኣነ ካብ ንቐጽል ኤፍሬም ሓወይ። ምንጋር ደኣ ክንነግረኩም እምባ፣ ኩሉ ክትፈልጦ ጽቡቕ እዩ። ግን እንታይ ክብለኩም ደልየ፣ ካብ ምሒር መሃረምቲ እግሩ ሓሲኹ ምኻድ ይስእን ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦምዎ ማለት እዩ። ናይ ወደይ ግደፎ፣ እዚ ኣርእስቲ እዚ ኣይተልዕሎ። ካልእ ቀይር። ደሓን ምንጋር ክንነግረኩም እንዲና። ሕጂ እቲ ሕራይ እንታይ ኣሎ መስለኩም? ሰብ ብውሽጡ ኩሉ ተሰኪሙ ክኸይድ ከሎ፣ ኣይርድኦን እዩ። ልብና መዓንጣና ሓሪሩ፣ ነቲ መንግስቲ እውን ዝገብሮ ገለ መለሲ ጽቡቕ ዝመስለኩም ሰባት ኣለኹም ማለት እየ። ትማሊ ህይወቱ ሙሉእ ዝወፈየ ሰብኣይ ኣምጻ ኣቢሎም ከምዚ ገይሮም ፍረ ነብሱ ብምሉእ ስለ ዝቐጥቀጥዎ ክወልድ ኣይክእልን፣ ናብ ሰበይቲ ካብ ዝቐርበሉ ዘይክእል ደረጃ በጺሑ መጨረሽታ ሓደ ዓመት ተሳቕዩ ማለት እዩ። ድሕሪኡ ምስ ኣዕሩኽቱ ክዘናጋዕ ምስ ደለየ ኸዓ ብሰበይቲ ገይሮም ከዓ መርዚ ስትዮሞ ማለት እዩ። ኣጆኻ ኤፍሬም ሓወይ፣ ኣጆኻ። ኦኬ። ሕጂ እቲ ኣብቲ ቤት ክህነት ዝነበሩ ድማ ብኡ ዝተማኸርዎ ብኻልእ ስለ ዝነበረ ብኡ ከዓ ብሰራይ ገይሮም ሂቦሞ። ሕጂ መዓንጥኡ ተሓሪዱ ማለት እዩ። ኣብ መጨረሻ ስለ ዝሓመመ ንደብረ ሊባኖስ ከይዱ። ኣብ ደብረ ሊባኖስ ምስ ከደ እቲ ኩሉ ሽግር እቶም ፈለስቲ ነጊሮሞ ማለት እዩ። ዘስተይዎ፣ እቲ ዝሃረሞ ፈልጥ ነይሩ እዩ። ምናልባት ሕጂ ንሕና ኣብ ገዛ ሓሚሙ ኣደይ ማይ ውዑይ ገይራ ሓፂባ ክንቲት ገይራ ሓሰኻ ክተውፅአሉ ከላ እግሩ ተጨራዲዱ ንሪኦ ነይርና ኢና። ግን እንታይ ይመስለና ነይሩ ንሕና? ካበይ እንታይ ኮይኑ ማለት ብውሽጡ ድዩ ፀፀር ኣትይዎ እሾኽ ድዩ ወጊእዎ ጥራይ ኢና ንብል ነይራ። ማይ ጨው ለሚን ገይራ ትሓፅቦ እሞ ደቀቕቲ ሓሳኹ ፃዓዱ ካብ እግሩ ይወፁ ነይሮም ማለት እዩ። ናይቲ ማእሰርቲ ዝነበሮ ማይ ኣይሕፀብን ነይሩ 8 ወርሒ ምሉእ። ኣብ መጨረሻ ግን ንፉዓት ሰባት ስለ ዝነበሩ ደቂ ከባቢ እዚ ወዲ እዚ ከምዚ ኣይገበረን ንዑ ግደፉ ተባሂሉ፣ እቲ ጀነራል እውን ቤተሰቡ ስለ ዝነበረ ንዕኡ ነቲ ኣቶ ብርሃን ዝበሃል ማለት እዩ ብኣምፂኡ ብ10,000 ከፊሎም ኣውፂኦሞ ማለት እዩ። ድሕሪኡ ምስ ወፀ እቲ ኩነታት ክጅመር ከሎ 99 ወዘተረፈ፣ 99 ኣቦይ ዓሪፉ እዩ ማለት እዩ። ኣብቲ ካልኣይ ወራር ዝነበረሉ ድሕሪኡ ግን ካብዚኣ ንኔው ንህዝባዊ ግንባር ዝበሃል ሲ ፅፍርኹም ኣይትስደዱ። መናእሰይ ግደፉ እንደ ትጸግቡ ኣለኹም፣ ናብ ልብኹም እንደ ተመለሱ። ግደፉ፣ ግደፉ፣ ግደፉ እንደ በስመ አብ በሉ፣ በስመ አብ ኢልኩም እንደ እኽሊ ብልዑ። ሕደጉ እንደ ቅድም ከምኡ እኮ ነበርና። በስመ አብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንደ ንኹን፣ ኣታ ግደፉ እንደ ብኻራ ይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንደ እታ በስመ አብ ንበል፣ ኣብ ውዕለትና ደይ ንውዕል፣ ሸቂልና ደይ ንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። ናይ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።